ሰላም ብሩኻት፣ ከመይ ቀኒኹም? ካብ ሎማዓንቲ ጀሚርና ንዳርጋ 10 ዝኸውን ተኸታታሊ ትምህርቲ ኢና ክንምሃር። ስለዚ ሎማዓንቲ ናይ መጀመርያና መዓልቲ ክኸውን እዩ። ኣርእስቲ ትምህርትና ንቓል እግዚኣብሔር ብቕንዕና ምምቃል እዩ ዝብል። እግዚኣብሔር ዝተመስገነ ይኹን። ስለዚ ቃል ኣምላኽ ወይ መጽሓፍ ቅዱስ ከመይ ጌርና ክንመቕሎ ከም ዘለና፣ ከመይ ገይሩ እቲ ንዓና ዝኾነ ንዓና፣ እቲ ካብኡ ክንመሃረሉ ዘለና ጉዳይ ከዓ ካብኡ ክንመሃረሉ ከም እንኽእል፣ መጽሓፍ ቅዱስና ብግቡእ ምእንታን ክንፈልጦ፣ እቲ ተስፋታት፣ እቲ ዘሎ ኪዳናት፣ እቲ ዘሎ ናይ ጸጋን ናይ ሕግን፣ እቲ ዘሎ ናይ ምጽኣት ፍልልያት ብምሉኡ ክንሪኦ ኢና ኣብ ዝመጽእ ዘሎ ቅንያት ማለት እዩ። እግዚኣብሔር ዝተመስገነ ይኹን። ስለዚ ምክትታልኩም ንጠልብ። ጎይታ ይባርኽኩም። እምበኣር ኣብ ዝመጽእ ዘሎ ኤቭሪ ረቡዕ ረቡዕ፣ ኩሉ ረቡዕ ረቡዕ ክፍኖ እዩ በዚ መርበብ እዚ። ስለዚ ተኸታተሉኒ ኢኹም። ጎይታ ይባርኽኩም። እምበኣር ናይ ሎማዓንቲ ትምህርተይ እታ ቀዳመይቲ መእተዊት ትምህርቲ ክትኮነኒ እያ። እሱ ኸዓ ኣብ መንጎ ኣይሁድን ኣብ መንጎ ኣህዛብን ማሕበር ኣምላኽን ዘሎ ፍልልያት ክገልጽ ክፍትን እየ። እግዚኣብሔር ዝተመስገነ ይኹን። መእተዊት ጥቕሲ ኣላትኒ ነዚ ናይ ሎማዓንቲ ዝኸውን። እቲ ቀንዲ ሓሳባተይ ከዓ ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዐንቀፊ ኣይኮንኩን ይብል ጳውሎስ ኣብ ቀዳማይ ቆሮንጦስ 10:32 እዩ። ኣብዚኣ ሓሳባት እዚኣ ንኣይሁድ ይብል ኮነ ኢሉ ኸዓ ንጽርኣውያን ወይስ ንማሕበር ኣምላኽ፣ ሰለስተ ጉጅለታት እዩ ዝገልጽ ዘሎ። እዞም ሰለስተ ጉጅለታት ድማ ኣብ ቅድሚ እግዚኣብሔር ኣብዚ ምድሪ እዚ ዝነብሩ ጉጅለታት እዩ። ብዓይኒ እግዚኣብሔር ኣይሁድ ሓደ ህዝቢ እዮም፣ ማሕበር ኣምላኽ ካልእ ህዝቢ እዮም፣ ጽርኣውያን ወይ ድማ ኣህዛብ ድማ ካልእ ጉጅለ እዮም። ስለዚ ኣብዞም ሰለስተ ጉጅለታት እዚኣቶም በበይኑ ዝኾነ ኪዳናት ኣሎ። ንዕኦም ዝምልከት፣ ንነፍሲ ወከፎም ዝምልከት ሓሳባት ናይ መጽሓፍ ቅዱስ ወይ ድማ ጽሑፋት ናይ መጽሓፍ ቅዱስ ኣሎ። ነፍሲ ወከፎም ድማ ብብዙሕ መዳያት ዝተፈላለየ ኪዳናት ይኹን ተስፋታት ዝተዋህቦም ኣህዛብ እዮም። ስለዚ እቲ ንኣይሁድ ዝተዋህበ ተስፋ ንኣይሁድ፣ እቲ ንኣይሁድ ዝተዋህበ ኪዳን ንኣይሁድ፣ እቲ ንኣይሁድ ዝተዋህበ ትእዛዝ ንኣይሁድ ኢልና ክንወስዶ ምእንቲ፣ ንሕና ግን ካብቲ ንኣይሁድ ዝተዋህበ ነገር ክንመሃር ደኣ እምበር፣ እቲ ብቐጥታ ንኣይሁድ ዝተዋህበ ንኣይሁድ ኮይኑ ክተርፍ፣ እቲ ንማሕበር ዝምልከት ድማ ንማሕበር ኮይኑ ክተርፍ፣ እቲ ንኣህዛብ ተባሂሉ ዘሎ ኸዓ ምስ ኣህዛብ ክኾን፣ ሰለስተ ጉጅለታት እዮም። ኣብ መጽሓፍ ቅዱስና ክንርኢ ከለና ሰለስቲኦም ንረኽቦም ኢና። ንሰለስቲኦም ከዓኒ እግዚኣብሔር ተዛሪቡ ኣሎ። ስለዚ እቲ ንሰለስቲኡ ጉጅለታት ዝተዛረቦ ኣይሁዳዊ እንተኾንካ ጥራይ ኢኻ እቲ ንኣይሁድ ጥራይ ዝተዘረበ ተስፋታት ወይ ንኣይሁድ ጥራይ ዝተዋህበ ሕጋጋት ዝምልከተካ። ኣብ ዘመንና ግን ሰባት ንመጽሓፍ ቅዱስ ሓዋዊሶም ብቕንዕና ወይ ብትኽክል ከይመቐልዎ ክኸዱ ከለዉ ኢና ንርኢ። ኣብ ብሉይ ኪዳን ዝተጻሕፈ ሓደ ሓደ ንዓና ወይ ንኣህዛብ ወይ ድማ ንማሕበር ኣምላኽ ዘይምልከት ተስፋታት ሒዝና ብኡ ክንጽሊ ንኽእል ኢና፣ which is wrong። ኣብ ቅድሚ እግዚኣብሔር እምበኣር እዞም ሰለስተ እዚኣቶም በብሓደ ሎማዓንቲ ክገልጾም እየ። ናይ ሎማዓንቲ ትምህርትና ድማ እዞም ሰለስተ እዚኣቶም እንታይ ምዃኖም፣ ብኸመይ ዓይነት ቆይሞም ከም ዘለዉ ክንርኢ ኢና። እግዚኣብሔር ዝተመስገነ ይኹን። ናይ መጀመርያ ኣይሁድ። ኣብ መጽሓፍ ቅዱስና ከነንብብ ከለና ልዕሊ ፍርቂ ናይ መጽሓፍ ቅዱስ ትሕዝቶ ብዛዕባ እዞም ኣህዛብ፣ ብዛዕባ እዚኦም ሰባት እዚኣቶም ዝተጻሕፈ እዩ። መብዛሕቱ 75 ሚእታዊ መጽሓፍ ቅዱስና ንኣይሁድ ኣመልኪቱ ዝተጻሕፈ እዩ። እስራኤላውያን ኣብ ዕዮ፣ ኣብ ዕላማ ኣምላኽ ፍሉይ ቦታ ዝነበሮም ሰባት እዮም። እምበኣር እስራኤላውያን ካብ ዘርኢ እስራኤል ዝኾኑ፣ እስራኤል ድማ ወዲ ይስሓቅ እዩ፣ ይስሓቅ ከዓ ወዲ ኣብርሃም እዩ። ስለዚ ኩሎም ደቂ ኣብርሃም ኣይኮኑን ኣይሁድ ወይ ድማ ሰብ ኪዳን ዝኾኑ። ካብ ኣብርሃም ዝተወልዱ ብዙሓት ኣለዉ፣ ግን ካባታቶም ይስሓቅ እዩ። ካብ ይስሓቅ እውን ክልተ ኣለዉ፣ ካባታቶም ያዕቆብ እዩ ወይ ድማ እስራኤል እዩ። ምስ እስራኤል ወይ ድማ ምስዚኦም 12 ነገደ እስራኤል ዝኣተዎ ኪዳን እዩ ኣይሁድ ኢልና ንገልጾ ዘለና። እግዚኣብሔር ዝተመስገነ ይኹን። ስለዚ እምበኣር ካብ ህዝቢ ዓለም ቀዳማይ ነጥቢ ክሕዞ ዝደሊ እዞም ኣይሁድ ዝበሃሉ ሰባት ወይ ድማ እዞም ኣይሁድ ዝበሃሉ ዓሌት ካብ ህዝቢ ዓለም ተፈልዮም ምስ እግዚኣብሔር ብኺዳን ዝተኣታተው ሰባት እዮም። ንኻልእ ህዝቢ ዘይተዋሃበ ተስፋ ዝተዋሃቡ ህዝቢ እዮም። እግዚኣብሔር ዝተመስገነ ይኹን። ኣይሁድ ካብ ማእከል ኩሉ ኣብ ዓለም ዘሎ ህዝቢ ተፈልዮም እግዚኣብሔር ዝሓረዮም ዝመረጾም ምሳታቶም ድማ ኪዳን ዝኣተወ ንዕኦም ድማ ተስፋ ዝሃቦም ህዝቢ እዮም። ከም ኩሉ ዓይነት ኣህዛብ ኣይኮኑን፣ ከም ኩሉ ዓይነት ደቂ ሰብ ኣይኮኑን። እግዚኣብሔር ኪዳን ዝኣተወሎም ወይ ድማ ምስኦም ተስፋ ዝኣተወሎም ምስኦም ድማ ኪዳን ዝኣተወ ህዝቢ እዮም። ስለዚ ካብ ኩሉ ሰብ ዝፈልዮም ነገር ብእግዚኣብሔር ዝተመርፁ ሰባት ስለ ዝኾኑ እዮም። እግዚኣብሔር ዝተመስገነ ይኹን። ዛንታታትን ትንቢታትን ብሉይ ኪዳን ብዛዕባኦም ዝተጻሕፈ እዩ። ብዛዕባ ካልኦት ኣህዛብ ምስ ኣይሁድ ብዘለዎም ሪሌሽንሽፕ ወይ ድማ ርክብ ኣመልኪቱ ደኣ እዩ ተጻሒፉ ዘሎ እምበር ኩሉ ኣተኩርኡ ኣብ ኩሉ መጽሓፍ ቅዱስና እንተዳሪእናዮ ብሉይ ኪዳን ብምሉኡ ንኣይሁድ ዝተጻሕፈ፣ ምስ ኣይሁድ ዝገበሮ ኮሚኒኬት፣ ንኣይሁድ ዝሃቦ ትእዛዝ እንተዘይኮይኑ ንኣህዛብ ኣብኡ ተጠቒሶም እንረኽቦም ምስ ኣይሁድ ብዝነበሮም ርክብ ዝገልጽ ደኣ እዩ እምበር ንኣህዛብ ዝተዋህበ ተስፋ ወይ ድማ ዝተዋህበ ኪዳን ኣይነበረን። መጽሓፍ ቅዱስና እምበኣር ካብ ዓለም ተፈልዮም ዝተጸውዑ ኪዳን ዝኣተወሎም ተስፋ ዝሃቦም ህዝቢ እዮም ኢልና ኣለና። ካልኣይ ከዓ ዛንታታት መጽሓፍ ቅዱስ ወይ ድማ 75 ሚእታዊ መጽሓፍ ቅዱስ ኩሉ ብዛዕባኦም ኣተኪሩ ዝተጻሕፈ መጽሓፍ እዩ ዘለና። እግዚኣብሔር ዝተመስገነ ይኹን። እቶም ካልኦት ኣህዛብ ምስኦም ሪሌትድ ብምዃን ዝተጻሕፈሎም ሓደ ሓደ መብርሂ ተዘይኮይኑ ካልእ ወላ ሓንቲ ነገር ኣይተጻሕፈን። ሳልሳይ መግለጺና ድማ እዚ ይመስል። እሙናትን እዙዛትን ህዝቢ እንተ ደኣ ኮይኖም ተስፋን ዕቤትን ሃብትን ስልጣንን ኣለዎም። ኪዳን ተስፋ ዝተዋህቦም እዮም። እዚ ተስፋኦም ድማ እንታይ እዩ? ኮንዲሽናል ዝኾነ ተስፋ እዩ ነይሩ። እንድሕር ደኣ እሙናት ኮይኖም፣ እንድሕር ደኣ እዙዛት ኮይኖም፣ እንድሕር ደኣ ንኣምላኽ ድምፁ ሰሚዖም ወይ ድማ ተኣዚዞሞ ተስፋ ብምሉኡ ናታቶም እዩ። ግን ከ እዙዛት እንተ ደኣ ኮይኖም ዕቤት ብምሉኡ ናታቶም እዩ። ክሳዕ ንኣምላኽ ዝተኣዘዝዎ፣ ዝተገዝእዎ፣ ናብ ኣምላኽ ገጾም ዝተጸግዑ፣ ንትእዛዛቱን ሕጋጋቱን ክሳዕ ዝሓለዉ ዕቤት ናቶም እዩ። ሃብቲ እውን ናቶም እዩ። ሃብታማት ክኾኑ ኣብዚ ምድሪ እዚ ድማ ብኩሉ ክሰልጦም፣ ኣብዚ ምድሪ እዚ ድማ ክዓብዩ፣ ክገዝኡ፣ ስልጣን ከይተረፈ ናታቶም እዩ። እግዚኣብሔር ዝተመስገነ ይኹን። ግን ከ እዚ ብምሉኡ ተስፋ እዚ ዝተዋህቦም ኮንዲሽናል ወይ ድማ ቅድመ ኩነት ዘለዎ ተስፋ እዩ። እንተ ዝብል ኣሎ፣ ቃለይ እንተ ሰማዕካ፣ ዝኣዘዝኩኻ ትእዛዛት እንተ ሓለኻ እናበለ ምሳታቶም ዝኣተዎ ኪዳን እግዚኣብሔር ምስኡ ዝሃቦም ተስፋ እዩ። ስለዚ ተስፋ ስለ ዝሃቦም፣ ኪዳን ስለ ዝሃቦም፣ ቃሉ ስለ ዝሃቦም፣ ብመወዳእትኡ ድማ ኣብ ሳልሳይ ድማ ተስፋን ዕቤትን ሃብትን ናታቶም እዩ ንዕኡ እንተሓልዮም ማለት እዩ። እግዚኣብሔር ዝተመስገነ ይኹን። ዘይእሙናት፣ ዘይእዙዛት ኮይኖም ተተረኺቦም ግን ብኣንጸሩ እግዚኣብሔር ከጥፍኦም ምዃኑ እውን ሕውስ ዝበሎ ኪዳን እዩ ነይርዎም። እቲ ኪዳን ተስፋ ጥራይ ኣይኮነን ነይሩ። እንተተኣዚዞም ኦፍ ኮርስ ተስፋ ዕቤት ኮነ፣ ተስፋ ኮነ፣ ሃብቲ ኮነ፣ ስልጣን ኮነ ናታቶም ከም ዝኸውን፣ እንተዘይተኣዚዞም ግን ሰይፊ ደድሕሪኦም መጺኡ ከም ዝቕርድዶም፣ በዚ ከምዚ ዓይነት ኪዳን እዮም ምስ ኣምላኽ ኪዳን ተኣታትዮም። ስለዚ ፍሉያት ህዝቢ እዮም። እግዚኣብሔር ዝተመስገነ ይኹን። እምበኣር ኣይሁድ ሰለስተ ዓይነት ነገራት ፍሉያት ይገብሮም እዩ። ብፍላይ ከዓ እቲ ራብዓይ፣ እቲ መሲሕ ካባታቶም ከም ዝመጽእ፣ እቲ መሲሕ ድማ በረኸት ኣህዛብ ከም ዝኸውን፣ ካባታቶም ከም ዝውለድ ተስፋ ዝተዋሃቦም ሰባት እዮም። እግዚኣብሔር ዝተመስገነ ይኹን። እምበኣር ኣርባዕተ ነገራት ከቑፅረኩም እየ። ኪዳንን ተስፋን ዘለዎም ሰባት እዮም። መጽሓፍ ቅዱስ ብምሉኡ ብዛዕባኦም ኣተኪሩ ዝተጻሕፈ መጽሓፍ እዩ። ኩሉ መጽሓፍ ቅዱስ ናይ ብሉይ ኪዳን ንኣይሁድ ኣመልኪቱ፣ ምስ ኣይሁድ ዘለዎ ጉዳይ ኣመልኪቱ ዝተጻሕፈ እዩ። ዕቤትን ሃብትን ተስፋን ስልጣንን ከም ዘለዎም መጽሓፍ ቅዱስና ጽቡቅ ገይሩ ይገልጾ እዩ። ግን ከ እዚ እውን ኮንዲሽናል ከም ዝኾነ፣ እንድሕር ደኣ ተኣዚዞም ቃሉ እንተሰሚዖም ከም ዝኾነ፣ እቲ ራብዓይ ከዓ እቲ መሲህ ካባታቶም ከም ዝውለድ፣ ንሳቶም ካብኣታቶም ተወሊዱ ንብዘላ ዓለም ከድሕን ዘለዎ መሲህ ካባታቶም ካብ ዓሌት ኣይሁድ ከም ዝኸውን መጽሓፍ ቅዱስና ይዛረበልና። ስለዚ እዞም ህዝቢ እዚኦም በዚ መለለይ እዚ፣ በዚ መለክዕ እዚ ካብ ኩሉ ዓሌት፣ ካብ ኩሉ ህዝቢ ዝተፈልዩ ህዝቢ እዮም። ምስ ኣምላኽ ብዘለዎም ሪሌሽንሽፕ፣ ኣምላኽ ከዓ ምስኦም ብዝኣተዎ ኪዳን ኣዝዮም ዝተፈልዩ ህዝቢ እዮም። ስለዚ በዚ ከምዚ መለለይ ከነለልዮም፣ በኣርባዕተ ነጥብታት ከነለልዮም ንኽእል ኢና ማለት እዩ። ካልኣይ፣ ኣብ መጽሓፍ ቅዱስና ብጀካ ኣይሁድ ማሕበር ኣምላኽ ዝብል ጉጅለ ከዓ ኣሎ እዩ። እዚ ጉጅለ እዚ ኸ ኣብ መጽሓፍ ቅዱስ ካልእ ብሰፊሑ ዝጥቀስ ማሕበር ተባሂሉ ዝፍለጥ ኣካልን ህላወን ዘለዎ ህዝቢ እዩ። እግዚኣብሔር ዝተመስገነ ይኹን። ምስ ኣምላኽ ፍልይ ዝበለ ርክብ ዘለዎ፣ ከምቲ ናይ ኣይሁድ ብተስፋ ምስ ኣይሁድ ዝመሳሰለሉ ነገር እንተልዩ፣ ከምቲ ንኣይሁድ ተስፋ ዝተዋህቦም ማሕበር ኣምላኽ ድማ ተስፋ ዝተዋህባ ማሕበር እያ። እግዚኣብሔር ዝተመስገነ ይኹን። ንክልቲአን ዘመሳስለን ነጥቢ እዚ ተስፋ ዝብል እዩ። ቀዳማይ ነጥብና ንሱ እዩ። ልክዕ ከምቲ ንእስራኤል ካብ ኣምላኽ ዝተዋህቦ ተስፋ፣ ከምኡ ድማ ነዛ ማሕበር ኣምላኽ ተባሂሎም ዝጽውዑ ጉጅለ ወይ ድማ ነዛ ማሕበር እዚኣ ተስፋ እግዚኣብሔር ሂብዋ እዩ። እግዚኣብሔር ዝተመስገነ ይኹን። ግን ከ እቲ ካልእ ነጥብታት ግን ፈጺማ ምስ እዞም ኣይሁድ ዘለዎ ሪሌሽንሽፕ ፈጺማ ትፈላለ ጉጅለ እያ እታ ማሕበር ትበሃል። ኣይሁዳውያን ካብ ስጋውያን ወለዶ ኣብርሃም፣ ይስሐቅ፣ ያዕቆብ ዝመፁ እዮም። እዛ ማሕበር ትበሃል ግን ፈጺምካ እቲ ኣብ መንጎ ኣይሁድን ኣህዛብን ዝነበረ ፍልልያት ፈጺሙ ዝጠፍኣላ መድረኽ እያ እዚኣ። ስለዚ እዚ ዓቢ ፍልልይ ኣለዎ። ኣይሁዳዊ ክበሃል ከሎ ዝኾነ ሰብ ኣይሁዳዊ ኣይከውንን እዩ። ካብ ኣብርሃም፣ ካብ ኣብርሃም ከዓ ካብ ይስሐቅ፣ ካብ ይስሐቅ ከዓ ካብ ያዕቆብ ክውለድ ኣለዎ። እዚኦም እዮም ኣይሁድ ወይ ድማ ደቂ እስራኤል ተባሂሎም ዝጽውዑ። ብዛዕባ እዚኦም እዩ ከዓ እቲ መጽሓፍ ቅዱስና ወይ ድማ እቲ ተስፋ ወይ ድማ እቲ ኪዳን ተኣታትዩ ዘሎ። ኣብ ማሕበር እንተመጺኻ ግን ፈጺሙ ኣይሁድን ኣህዛብን ዘሎ ፍልልያት ዝጠፍኣላ መድረኽ እያ። ደቂ ኣህዛብን ደቂ ኣይሁድን ኣብ ሓደ ማኣዲ ዝበልዑላ ባይታ እንተላ ማሕበር ኣምላኽ እያ። ሃብታምን ድኻንን ብሓደ ዓይኒ ዝረኣየሉ ቦታ እንተልዩ ማሕበር ኣምላኽ እዩ። ጸሊምን ጻዕዳን ቀይሕን ብሓደ ዓይኒ ትሪት ክግበረሉ ዘለዎ ባይታ እንተልዩ ማሕበር ኣምላኽ እያ። እግዚኣብሔር ዝተመስገነ ይኹን። ስለዚ እዛ ማሕበር እዚኣ ፍልይቲ እያ። ካብ ናይ ኣይሁድ ኣዝያ ዝተፈለየት እያ። ብኺዳን ትፍለ እያ፣ ብተስፋ ትፍለ፣ ብኹሉ እያ ትፍለ። ትፍልልያት ድማ ኢና እንዳረኣናዮ ክንመጽእ ደልየ ዘለኹ። እግዚኣብሔር ዝተመስገነ ይኹን። እቲ ርክብ ኣብ ክንዲ ብኺዳን ዝኸውን፣ ኣይሁድ እቲ ርክቦም ብኪዳን እዩ ነይሩ። ኪዳን ምስ እግዚኣብሔር ተኣታትዮም እዮም ዝኸዱ ነይሮም። ኣብዚ ግን እቲ ርክብ ብኺዳን ከይከውንሲ ብምንታይ ደኣ? ብውልድነት እዩ ዝኸውን። ብመንፈሳዊ ውልድነት ዝኾነ ኪዳን እዩ ዘለዋ። ኣብቲ ግን ብስጋዊ ውልድነት ዘለዎ ወይ ድማ ስጋዊ ኪዳን እውን እዩ ነይሩ። እግዚኣብሔር ዝተመስገነ ይኹን። እዚኣ ግን ውሽጣዊ መንፈሳዊ ውልድነት ዘለዋ ኣካል እያ። እዛ ማሕበር ኣምላኽ ትበሃል። ራብዓይ ከዓ ማሕበር ነቲ ብምእዛዝ ዝመጽእ ዓስቢ እስታይ ትገብር ማሕበር ኣይኮነትን። ወይ ድማ ስለ ዝተኣዘዘት እግዚኣብሔር ዝባርኻ፣ ስለ ዘይተኣዘዘት ድማ እግዚኣብሔር ሰይፊ ልኢኹ ዘጥፍኣ ዓይነት ጉጅለ ወይ ድማ ማሕበር ኣይኮነትን። ብምእዛዛ ድማ በረኸትን ሃብትን ትወርስ፣ ብዘይ ምእዛዛ ድማ መርገም ዝመጻ ኣይኮነትን። እንታይ ደኣ ትተኣዘዝ ኣይትተኣዘዝ ውልድነት ብመንፈስ ቅዱስ ተዋሂባስ ምስ ኣምላኽ ርክብ ዘለዋ፣ ኣብ ነፍሲ ወከፍ መዓልትን ለይትን ድማ ብደም የሱስ ክርስቶስ እናተሓጽበት ኣብ ቅድሚ ኣምላኽ ጻድቕን ቅድስትን ኮይና እትርከብ ማሕበር እያ ወይ ድማ ህዝቢ እዮም እዚኦም። እግዚኣብሔር ዝተመስገነ ይኹን። ብዝገበርዎ ፕሪፎርማንስ ወይ ድማ ብዝገበርዎ ግብሪ ኣብ ቅድሚ እግዚኣብሔር ዓስቢ ዝረኽቡ ኣይኮኑን። ብዝተቐበልዎን ብዝኣመንዎን ምእማን እዮም ኣብ ቅድሚ እግዚኣብሔር ዓስቢ ዝረኽቡን። እግዚኣብሔር ዝተመስገነ ይኹን። ሃሌሉያ። ሓሙሻይ፣ ብዛዕባ እዛ ማሕበር እዚኣ ክንርኢ ከለና፣ ከምቲ ንእስራኤል ምድራዊ ተስፋታት ዝነበራ፣ እዛ ማሕበር እዚኣ ግን ሰማያዊ ዝኾነ ተስፋታት ጥራይ እዩ ዘለዋ። እታ ናይ እስራኤል ወይ ድማ ናይ ኣይሁድ ብምንታይ እዮም ዝልለዩ? ብምድራዊ ተስፋታት እዮም ዝልለዩ። ምኽንያቱ ጸባን መዓርን ዘውሕዝ ምድሪ ክትወርሱ ኢኹም፣ ጸላእትኹም ክትረግጹ ኢኹም፣ ከምዝን ከምትን ክህልወኩም እዩ ተባሂሉ ዝተዋህቦም ዓበይቲ ምድራዊ ተስፋታት እዩ ነይሩ። እቲ ተስፋታት ዋላ እቲ ኪዳን እውን ብኸምኡ እዩ ተቐንዩ ነይሩ። እግዚኣብሔር ዝተመስገነ ይኹን። እዛ ማሕበር እዚኣ ግን ፍልይቲ እያ። ማሕበር በቲ መንፈሳዊ ወይ ድማ ሰማያዊን ተስፋ እትልለ እያ። ኣብዚ ምድሪ እዚ እግዚኣብሔር ከምዝን ከምትን ክገብረልኩም እየ ኢሉ ዝኣተወሎም ተስፋ ብኡ ኣይኮነትን ትልለ። ዋላ እኳ ኣብዚ ምድሪ እዚ እውን ዝሰልጣ እግዚኣብሔር ዝባረኻ ዓይነት ህዝቢ እኳ እንተኾኑ፣ ግን ብኡ ኣይልለዩም። ንሱ መለለይኦም ኣይኮን። መለለይኦም እቲ ሰማያውን መንፈሳውን በረኸት እዩ። እግዚኣብሔር ዝተመስገነ ይኹን። ናይ ኣምላኽ ሰባት ኮይና ነዛ ማሕበር እዚኣ ብኹሉ መዳያታ እትስጎግ፣ ብሙሉ መዳያታ ስለ ክርስቶስ ዋጋ እትኸፍል ዓይነት ማሕበር ክትከውን እዩ እግዚኣብሔር መሪጽዋ። ስለዚ ከምቲ ናይ እስራኤላውያን ተስፋ ወይ ድማ ከምቲ ናይ እስራኤላውያን ክዳን ኣይነበራን። ኪዳና ዝተፈለየ እዩ፣ ተስፋኣ ድማ ዝተፈለየ እዩ። ጻውዒታ ዝተፈለየ እዩ፣ መጀመርታኣ እውን ዝተፈለየ እዩ። ሕጂ ናይ መጀመርታኣ ንእቶ፣ እግዚኣብሔር ዝተመስገነ ይኹን። መጽሓፍ ቅዱስ ከም ዝሕብሮ እስራኤላውያን ካብ ማሕበር ዝፈልዮም ሓደ ነገራት እዩ። ንሳቶም ካብ ኣብርሃም ካብ ይስሐቅ ብስጋ ዝተወልዱ እዮም። ስለዚ ብስጋ ክሳዕ ዝተወልዱ እዮም እስራኤላውያን እንትኾኑ፣ ኣብ መጽሓፍ ቅዱስና ከም ዝሕብሮ ግን ማሕበር ኣምላኽ ብስጋ ምንም ነገር ርክብ ዘይብሎም፣ ነገር ግን ብመንፈስ ቅዱስ ዳግም ተወሊዶም፣ ብመንፈስ ቅዱስ ተመሊኦም ድማ ኣብ መዓልቲ ጴንጠቆስጤ ወይ ድማ ኣብ ምዕራፍ 2 ግብረ ሃዋርያት ዝተጀመረ ክውነት እዩ ማሕበር ፈጢሩ። ክሳዕ ግብረ ሃዋርያት ምዕራፍ 2 ማሕበር ትበሃል ነገር ኣይነበረትን። ምኽንያቱ መጽሓፍ ቅዱስና ክዛረብ ከሎ ኢየሱስ ክርስቶስ ንማሕበረይ ኣብዚ ከውሒ እዚ ክሃንጻ እየ ደኣ እዩ ዝብል ነይሩ እምበር ሃኒጸያ እየ ኣይበለን፣ ወይ ይሃንጽ ኣለኹ እውን ኣይበለን። ስለዚ ማሕበር ትህነጽ እያ ነይራ ብግዜ ጎይታና የሱስ ክርስቶስ። ክሳዕ ጎይታና የሱስ ክርስቶስ መይቱ ዘይተንስአ ማሕበር ትበሃል ኣይነበረትን። ጎይታና የሱስ ክርስቶስ መይቱ ምስ ተንስአ፣ ኣብ የማን ኣምላኽ ምስ ተቐመጠ ግና ተስፋ መንፈስ ቅዱስ ናብዚ ምድሪ እዚ ምስ ለኣኸ ኣብ ምዕራፍ 2 ግብረ ሃዋርያት ማሕበር ትበሃል ተፈጢራ። ሽዑ እቶም ዝደሓኑን እቶም ናብ ጎይታ ዝመፁን ድማ እንታይ ተባሂሎም ተፃሒፎም? እመኑን ተጠመቑን እሞ፣ 3000 ሰባት ኣመኑን ተጠምቁን እሞ ናብታ ማሕበር ድማ ተፀንበሩ ይብል። ካብታ መዓልቲ እቲኣ ጀሚርካ ማሕበር እናበለ ኣብ ሓድሽ ኪዳን ኣብ ብዙሕ ቦታታት ንረኽቦ ኢና። እግዚኣብሔር ዝተመስገነ ይኹን። ሃሌሉያ። ብዘመን እምበኣር፣ እዛ ማሕበር እዚኣ ፍልይቲ እያ። ኣብ ዘመነ ብሉይ ኪዳን እውን ብትንቢት ይኹን ብኻልእ ነገር ተገሊጻ ዝተረኣየቶም ኣይኮነትን። ኣብ ዘመናት ብምሉኡ ስውርቲ ዝነበረት፣ ሕብእቲ ዝነበረት፣ ግናኸ ኣብ መወዳእታ ዘመን ዝተገልጸት ማሕበር እያ። እግዚኣብሔር ዝተመስገነ ይኹን። ገለ ሓሳባት ካብ መጽሓፍ ቅዱስ ከንብበልኩም እየ እሞ ብኡ ከዓኒ ንሕፅር ዝበለ መግለጺ ገይረ ክውድእ። እግዚኣብሔር ዝተመስገነ ይኹን። ኣብ ኤፌሶን ምዕራፍ 3 ካብ 5 ክሳብ 10 ዘሎ ተደኣ ርኢናዮ፣ ብዛዕባ ማሕበር ክዛረብ ከሎ ቅድሚ ሕጂ ንጽርቲ ወይ ድማ ፍልጥቲ ወይ ድማ ብትንቢትን ብመልእኽትታትን ነቶም ቅድም ዝነበሩ ኣህዛብ ወይ ድማ ዝነበሩ ኣይሁድ ዝተገልጸት እውን ኣይነበረትን። ኣብ ኣጀንዳ ኣምላኽ ሕብእቲን ስውርትን ዝነበረት ኣብዚ መጨረሽታ ዘመን ዝተገልጸት ሓንቲ ናይ እግዚኣብሔር ኣጀንዳ እያ። እግዚኣብሔር ዝተመስገነ ይኹን። ካብ 5 ክሳብ 10 ምዕራፍ 3 ኤፌሶን ከንብብ እየ። እግዚኣብሔር ይመስገን። ከምዚ ይብል፣ ከምቲ እዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ ቅዱስ ዝተገልጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። ማለት ኣህዛብሲ መዋርስቲ ሓደ ስጋ ብወንጌል ኣብ ኢየሱስ ክርስቶስ መማቐልቲ ተስፋ ከም ዝኾኑ ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ዝብል እቲ ዘይምርመር ሃብቲ ክርስቶስ ነቶም ኣህዛብ ክሰብኽ እዚ ጸጋ እዚ ተዋህበኒ ይብል። እግዚኣብሔር ዝተመስገነ ይኹን። ብድሕሪኡ እንታይ ይብል? እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋብነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ኣምላኽ ነታ ብዙሕ ዝዓይነታ ጥበቡ ሕጂ በታ ማሕበሩ ገይሩ ነቶም ኣብ ሰማያት ዘለዉ ሽማግለታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ፣ ሳላ ብክርስቶስ ምእማንና ንሕና ትብዓት ብእምንቶ ምእታው ብእኡ ኣሎና ይብል። ኣብ ቁፅሪ 10 እንተ ደኣ ርኢኹሞ፣ ወይ ድማ ኣብ ቁፅሪ 9፣ እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋብነት እውን ከመይ ምዃኑ ንኹሎም ኣህዛብ ምእንቲ ከብርሃሎም ይብል። እግዚኣብሔር ዝተመስገነ ይኹን። ካብ 5 ክሳብ 10 ኣብ ኤፌሶን ምዕራፍ 3 ተዳሪና፣ ቅድሚ ሕጂ ተሰዊራ ዝነበረት፣ ኣብዚ መወዳእታ ዘመን ግን ትግለጽ ዘላ፣ ነታ ትግለጽ ዘላ ድማ ጳውሎስ ኣገልጋሊኣ ኮይኑ ከም ድወፀ፣ ንኹሎም ድማ የብርሃሎም ከም ዘሎ እያ ትገልጽ ዘላ። እግዚኣብሔር ዝተመስገነ ይኹን። ስለዚ ማሕበር ተሰዊራ ዝነበረት፣ ድሕሪ ሞት ጎይታና የሱስ ክርስቶስ ዝተገልጸት፣ ዝበቆለት ሓዳሽ ጉጅለ እያ። እግዚኣብሔር ዝተመስገነ ይኹን። ፍሉይ ዝኾነ ኪዳን፣ ፍሉይ ዝኾነ ተስፋ፣ ፍሉይ ዝኾነ ጸጋን ፍሉይ ዝኾነ ሕግን ዝተዋህባ፣ ምስ ናይ ኣይሁድ ምንም ምጽንባር ዘይብላ ሓዳሽ ነገር እያ ተፈጢራ። ስለዚ እዛ ማሕበር እዚኣ ኣይሁዳዊት ኣይኮነትን። ናይ ኣይሁድ ባህሊ፣ ናይ ኣይሁድ ኣካይዳ፣ ናይ ኣይሁድ ኪዳን፣ ናይ ኣይሁድ ትእዛዝ፣ ናይ ኣይሁድ ኩሉ ነገር ነዛ ማሕበር እዚኣ ኣይምልከታን እዩ። እዛ ማሕበር እዚኣ ንበይና ንዓኣ ዝተባህለ ጸጋ፣ ንዓኣ ዝተዋህበ ሕጊ፣ ንዓኣ ዝተዋህበ ኪዳን፣ ንዓኣ ዝተዋህበ ጉዳይ ኣለዋ። እግዚኣብሔር ዝተመስገነ ይኹን። እምበኣር ሎማዓንቲ ነዘን ሰለስተ እዚአን ክገልጽ ኢለ እየ መፅየ ዘለኹ። ኣህዛብ እንተኾኑ ኣብ ቅድሚ እግዚኣብሔር ምንም ብዘይ ተስፋ፣ ብዘይ ኪዳን፣ ብዘይ ዝኾነ ነገር ከም ዝነበሩ ኣብ ኤፌሶን ምዕራፍ 2 ካብ 11 ክሳብ 12 ተገሊጹ ኣሎ። ብዘይ ዝኾነ ተስፋ ከም ዝነበሩ፣ ፍሉያት ከም ዝነበሩ፣ ካብ ዘይግዙራት ተባሂሎም ዝፍለጡ ምዃኖም፣ ምንም ንዕኦም ዝተዋህበ ተስፋን ወላ ሓንቲ ነገር ከም ዘየለን መጽሓፍ ቅዱስ ይነግረና። ንማሕበር ግን ኣይሁዳዊ ኾነ ጽርኣዊ ኩሎም ብሓደ ዓይነት ትሪት ዝግበሩላ፣ ካብ ኩሉ ዓይነት ዓሌት ዝወፀት ፍልይቲ፣ ንእግዚኣብሔር ድማ ብጎይታና ብየሱስ ክርስቶስ ኣቢላ እትቐርቦ፣ ኣብ ቅድሚ እግዚኣብሔር ኩሉ ሻዕ ቅድስቲ፣ ኩሉ ሻዕ ጻድቕ ዝኾነት ማሕበር እያ። እግዚኣብሔር ዕጣር ዘይብላ ማሕበር እያ። እግዚኣብሔር ዝተመስገነ ይኹን። ስለዚ እዛ ማሕበር እዚኣ ኣይሁዳዊት ምግባር ክሳራ ደኣ እምበር መኽሰብ የብሉን። ስለዚ እዚኦም ሰለስተ ጉጅለታት እዚኣቶም ዝተፈላለዩ እዮም። ሎማዓንቲ እምበኣር ካብቲ ሓንቲ ከመሓላልፋ ዝደሊ ንማሕበር ዝተዋህበ ሓሳባት፣ ንማሕበር ዝተዋህበ ሕጊ፣ ንማሕበር ዝተዋህበ ትእዛዝ፣ ንማሕበር ዝተዋህበ ተስፋ ፈሊና መቒልና ክንሪኦ፣ እቲ ንኣይሁድ ዝተዋህበ ኸዓ ፈሊና መቒልና ክንሪኦ ምእንቲ እዩ እዚ ትምህርቲ እዚ ተዳልዩ ዘሎ። እግዚኣብሔር ዝተመስገነ ይኹን። ክቕጽል እየ ኣብ ዝመጽእ ዘሎ፣ እቲ ሓሳባተይ ክቕጽል እየ ብዛዕባ እዛ ርእስቲ እዚኣ። ከምኡ እናበልና 10 ዝኸውን ፔሪየድ ክህልወና እዩ፣ ክንዘራረበሉ ኢና። እግዚኣብሔር ዝተመስገነ ይኹን። ጎይታ ይባረኽኩም። ንሎማዓንቲ ጸጋ ጎይታና የሱስ ክርስቶስ ምሳኻትኩም ይኹን። ተባረኹ።